ምዕራፍ 24። ዳግመ ምላሽ ትሮንፊልድ። ንጽባሒቱ ንግሆ ንዲያናን ማርያን ንቑሩብ መዓልታት ናብ ትሮንፊልድ ክገይሽ ምዃነይ ነገርክወን። እቲ ምኽንያት መገየሸይ ኣሕጽር ኣቢለ ኣዕለልክወን። ነቲ ዝሃብክወን ሓጺር ምኽንያት ብኽፉት ልቢ ስለ ዝተቐበልኦ፣ ግደ ሓቂ ንሳተን እውን ሕጉሳት ነበራ። ንሳተን ብዙሕ ከሰክፋኒ ስለ ዘይደለያ ብዙሕ ኣጥቢቐን ኣይሓተታንን። ተሰናቢተየን ድማ ናብቲ ቅድሚ ሓደ ዓመት ብዘይ ገንዘብን ቦርሳን ዝተረፍኩሉ ኣውቶቡስ ዝርከባሉ ሙር ዝተባህለ ናብ ትሮንፊልድ ዝወስድ መስቀላዊ መገዲ ኣምራሕኩ። ናብ ትሮንፊልድ ትኸይድ ኣውቶቡስ ፍርቂ ለይቲ ስለ ትብገስ ኣብኡ ውዒለን ኣምሰኹን። ኣውቶቡስ ኣብ ሰዓታ ስለ ዝተበገሰት ተሳፊረ ንኣስታት 6 ሰዓታት ተጓዒዘ ንግሆ ሰዓት 6 ትሮንፊልድ በጻሕኩ። ካብ መኪና ወሪደ ቅልጥፍ ቅልጥፍ ኢለ ናብቲ ጽቡቕ ገይረ ከማዕድዎን ክርእዮን ዝኽእል ቦታ ቅርብ በልኩ። ኩለን ደቂ ኣንስትዮ ትሮንፊልድ ከይርእያኒ ተሰከፍኩ። ሕፍረት ስለ ዝተሰማዓኒ ድማ ትኽ ኢለ ናብ ሮችስተር ክኸይድ ወሰንኩ። እዋኑ ንግሆ ስለ ዝነበረ ሮችስተር ኣብ መደቀሲኡ ዝህሉ ኢለ ስለ ዝገመትኩ በቲ ኣንፈት መስኮት ኣበልኩ። ደሓር ግና እንታይ ኣእትወኒ ከም ሰራቒት ብመስኮት ክርእዮ ዝፍትን ኢለ ናብቲ ናብ ልሙዕ እናፍሲ ዘምርሕ ቀንዲ መእተዊ መገዲ ሒዘ ቅርብ በልኩ። እቲ ዝገደፍኩ ዓቢ ህንጻ ካብቲ ዝነበሮ ማዕሪጉ ክጸንሓኒ እናተጸበኹ፣ በንጻሩ ብሓደ ዓመት ኣዝዩ ብዘሰንብድ ዓንዩ ጸንሓኒ። ብልበይ ድማ ካበይ ኮይኑ'ዩ እዚ ደብዳቤ ደኣ ሰዲዱለይ በልኩ። በቲ ዝወረደ ዕንወት ተገሪመ ድማ እቲ ሓደ መዓልቲ ዝሰደድክዎ ደብዳቤ መልሲ ክስእነሉ ደኣ እቲ ጠንቂ እዚ እንድዩ። ኣብዚ ደኣ ሰብ ዝበሃል ዘየለ በልኩ። ብትርኢት ናይቲ ህንጻ ኣዝዩ ጓሃኹ። እንታይ እዩ ጠንቂ ዕንወት ኢለ ቅርብ ምስ በልኩ፣ ብሰንኪ ባርዕ ሓዊ ምዃኑ ካብቲ ኣሰር ሓዊ ተገንዘብኩ። ገሪሙኒ ድማ፣ ካብዚ ደኣ ሰብ ድሒኑ ዶ ኸውን? መን ከ ባሪዕዎ? ብማለት ኣብ ምርምር ኣተኹ። ኩነታቶም ክፈልጥ ስለ ዝነበረኒ፣ ናብቲ ኣብ ማእከል ዓዲ ዝርከብ ምዕሩግ ሆቴል ኣምራሕኩ። ነቲ ኣብኡ ዝጸንሓኒ ዋና ሆቴል ቅርብ ኢለ ድማ ሓተትክዎ። እቲ ዋና ሆቴል ድማ ከምዚ ብምባል ኣሕጽር ኣቢሉ ገለጸለይ። ኣነ ሓደ ካብቶም ገዲም ሰራሕተኛ ናይቲ ስድራ ዝነበርኩ እየ። ማለት ካብ ቀደም ገና ሮችስተር ከይተወልደ እንከሎ። ናብቲ ጠንቂ ዕንወት ናይቲ ህንጻ ከብለኪ ግና፣ እታ ኣብኡ እትነብር ዝነበረት ናይ ኣእምሮ ጸገም ዝነበራ በዓልቲ ቤት ሮችስተር ብሓዊ ቃጺላቶም። ንሳ በቲ ሮችስተር ንሓንቲ መምህር ናይ ጓሉ ዝነበረት ወይዘሪት ዝገብረላ ዝነበረ ክንክንን ኣብ ልዕሊኣ ዝነበሮ ፍቕርን ቀኒኣ ነታ መምህር ክትቀትላ ኢላ ነቲ መደቀሲ ብሓዊ ቃጺላቶም። ኣጋጣሚ ኮይኑ እታ መምህር ቅድም ኢላ ኣንጊሃ ጠፊኣ ስለ ዝወጸት ክትድሕን እንከላ፣ እቲ ብኡ ዝጀመረ ባርዕ ንኹሉ እቲ ህንጻ ሃሚኽዎ። ሮችስተር ህይወቱ ኣብ ሓደጋ ኣትዩ ንጓሉን ነተን ከደምትን ካብቲ ቃጸሎ ከድሕነን እንከሎ፣ እታ ሕምምቲ ሰበይቱ ካብቲ ባርዕ ክትሃድም ብምባል ካብ ላዕለዋይ ደርቢ ብመስኮት ዘሊላ ክትወርድ ክትብል ምስ ከውሒ ስለ ተራጸመት ብዙሕ ደም ፈሲስዋ ሞይታ። ንሱ ድማ ሓንቲ ዓይኑን ሓንቲ ኢዱን ስኢኑ። እንተተን ካልኦት ግን ዋላ ሓንቲ ኣይኮናን ብሰላም ወጺኤን ብምባል ኣዕለለኒ። በቲ ኩነታት ኣዝየ ተተንከፍኩ። በቲ ዘሰንብድ ፍጻመ ሮችስተር ብጣዕሚ ከሕዝነኒ እንከሎ፣ ንነብሰይ ከኣ እግዚኣብሄር ኣውጽእኒ ኢለ በቲ ሃንደበታዊ ኣካይዳይ ደንጸወኒ። ሓዚነ ዝን በልኩ። ነዚ ዝረኣየ ሰብ ድማ፣ "ናይ ቀረባ ዘመድ ዲኺ? ብዙሕ ሓዚንኪ ኣለኺ?" ኢሉ ሓተተኒ። "ዘመድ ኣይኮንኩን፣ ይኹን እምበር ኣነ እየ እታ መምህር ናይ ጓሉ ዝነበርኩ" በልክዎ። ነዚ ምስ በልክዎ ገሪምዎ ርእሱ ብምንቕናቕ፣ "ኣንቲ ጓል ከመይ ዝበለ ዕድል ኣለኪ፣ እግዚኣብሄር እንድዩ ደኣ ኣውጺእኪ" በለኒ። ገሪምዎ ትኩር ኣቢሉ እናጠመተኒ። ኩነታቱ ተረጋጊኡ ምስ ረኣኽዎ፣ "ሮችስተር ስልኪ ቁጽሪ እምበር ኣድራሻ ዘይገልጽ ደብዳቤ ስለ ዝሰደደለየ ክረኽቦ ናብዚ መጽየ። ሕጂ ግና ብኣካል ክረኽቦ ስለ ዝደለኹ ኣበይ ዝነብር ዘሎ?" ብምባል ሓተትክዎ። ንሱ ሕጂ ካብዚ 30 ኪሎ ሜተር ርሒቓ ኣብ እትርከብ ፈረንዲና ማኖር ኣብ ዝተባህለት ንእሽቶ ከተማ ኣብ ዝርከብ ገዝኡ እዩ ዝነብር ዘሎ። ብኹነታት ሮችስተር ብምሕዛን እናስቆርቆረ ነገረኒ። ብድሕሪኡ ኣነ በቲ ዝገበረለይ ኣቀባብላ ኣመስጊነ ተሰናቢተዮ ኩንትራት ታክሲ ወሲደ ናብኡ ኸድኩ። ምዕራፍ 25። ዳግማይ ርክብ ምስ ሮችስተር። እቲ ኣብ ፈረንዲን ማኖር ዝርከብ ገዝኡ እውን እንተኾነ ኣዝዩ ዓቢ እኳ እንተነበረ ጽምዋ ዝዓብለሎ እዩ ነይሩ። እቲ ህንጻ ኣብ መንጎ ኣዝዩ ጽዑቕ ኣግራብ ዝርከብ ኮይኑ ካብ ትሮንፊል ብዘይንእስ ኣዝዩ ምዕሩግ ነበረ። በታ ብቕድሚት ዝጸንሓትኒ ጸባብ ማዕጾ ከፊተ ድሕሪ ምእታው ንውሽጢ ገጸይ ምስ ጠመትኩ፣ ሮችስተር ካብ ማዕዶ ረኣኽዎም። ኣዒንቱ ዓዊረን ይርኢ ስለ ዘይነበረ፣ ቀስ ኢለ ናብኡ ቀረብኩ። ኩነታቱ ኣዝዩ ዘሕዝን ነይሩ። ስለ ዘሰንበደኒ ድማ፣ ኣመልካቲቱ ኣጻብዕተይ ኣብ መንጎ ኣስናነይ ኣእትየ ብምንካስ፣ ሓጎስ ኣይትብሎ ሓዘን ስምዒት ተፈራረቐኒ። ሰውነቱ ከምቲ ዝገደፍክዎ ድልዱል ይመስል እኳ እንተነበረ፣ ገጹ ግና ሓዘንን ተስፋ ምቑራጽን ይንበቦ ነበረ። ኣብቲ ቀጽሪ ናይቲ ገዛ ኣዝዩ ቀስ ኢሉ ካብዚ ናብቲ ይብል። ዑረት ዓይኒ ግዲ ዘይለመዶን ዘይተቐበሎን ኮይኑ ኸኣ 10 ግዜ ንሰማይ ገጹ ይጥምት። ድሓር ግና ኣይጸንሐን፣ ሓያል ዝናብ ክዘንብ ስለ ዝጀመረ፣ ቅልጥፍ ቅልጥፍ እናበለ ናብታ ማዕጾኣ ተዓጽዩ ዝነበረት ክፍሊ ከፊቱ ብምእታው ብውሽጢ ዓጸዋ። ኣነ እውን ዝናብ ከየጠልቀኒ ክኣትው ስለ ዝነበረኒ፣ ናብታ ተኸፊታ ዝነበረት ኣብ ጥቓ እትርከብ ክሽነ ከይደ ጽግዕ በልኩ። ብውሽጢ ሰብ ስለ ዝረኣኹ ድማ ክኸፍተኒ ኳሕ ኳሕ ኣበልኩ። ጽቡቕ ኣጋጣሚ፣ ኣብ ትሮንፊልድ ዝፈልጦ ዝነበርኩ ናይ ኣታኽልቲ ሰራሕተኛ ሳሙኤል ዝተባህለ ስለ ዝነበረ፣ ክፍት ኣቢሉ ተቐበለኒ። ጄን ምዃነይ ስለ ዘለለየኒ ድማ ብጽቡቕ ተቐበለኒ። በቲ ዝዘንብ ዝነበረ ዝናብ ብርቱዕ ቁሪ ከንቀጥቅጥ ስለ ዝተዓዘበኒ፣ ሻሂ ኣፍሊሑለይ ሰተኹ። ኣካላተይ ሞይቁ ባህታ ስለ ዝፈጠረለይ ዕላል ጀመርና። ንሱ ኣብ ዕላሉ ከም ዝገለጸለይ፣ ሮችስተር ብዘይካ ንዕኡን ንማርታ ዝተባህለት ካልእ ሰራሕተኛን ገዲፉ ንኹለን ከደምቲ ከም ዘፋነወን ነገረኒ። ዋላ ነታ ንብዙሕ እዋን ምስኡ ዝሰርሐት ፋየርፋክስ ከይተረፈ እስትሕጋጋ ሂቡ ኣፋኒዋ ብምባል ኣዕለለኒ። ከምዚ ኢልና ነዊሕ ምስ ኣዕለልና፣ እታ ኣብ ዕዳጋ ዝጸንሐት ማርታ ኣትያ ሰላም በለትና። ኣቀራርባኣ ግና ከም ናይ ሳሙኤል ኣይነበረን። ስለ ዝገረመኒ ድማ ብልበይ፣ ናተይ ምምጻእ ግዲ ደስ ኣይበላን እዩ ኢለ ክብረይ ክሕሉ ኣነ እውን ስቕ በልኩ። ድሓር ግና ጽቡቕ ስለ ዘለለየትኒ ሰንቢዳ ከም ብሓድሽ ሰዓመትኒ። ከም ዝበርሃለይ፣ ለካ ንሳ ንሳሙኤል ስለ እተፍቅሮ እሞ ምስ ካልእ ጓል ኣንስተይቲ ስለ ዝጸንሓ ከምኡ ኮይና። ነዊሕ ስለ ዘዕለልና ግዜ መሰየ። ኣብኡ ምስኦም ክሓድር ጸገም ከም ዘየለ ተረዳዲእና ድማ ኣብኡ ሓደርኩ። ማርታ ደጊማ፣ ብዘይካ ንኽልቴና ንኻልእ ሰራሕተኛ ስለ ዘይደለየ ንኹላተን ኣፋኒወን እዩ። ንስኺ እውን ኣብዚ ምህላውኪ ደስ ከይብሎ ስለ ዝኽእል ተጠንቀቒ። ብድምጺ ሰብ ከለሊ ጉዳም እዩ በለትኒ። እዚ ናይ ኩሎም ዓይነ ስውራት ባህሪ ምዃኑ ስለ ዝፈልጥ፣ ሓቅኺ ኢኺ፣ እዝኖም ፍልይቲ እያ በልኩዋ። ኣብዚ ከም ዘለኺ እንተፈሊጡ፣ ንምንታይ ዘይነገርኩምኒ ኢሉ ከዛረበና እዩ። ንዓና እውን ጽቡቕ ኣይኮነን ኢላ ሽምዓ ወልዐት። መብራህቲ እናሃለወት ንምንታይ ሽምዓ ወሊዓ ኢለ ብልበይ ክግረም ረኣየትኒ። ምኽንያቱ ህንጻ ትሮንፊልድ ብሓዊ ዓንዩ፣ ሕጂኸ እንታይ ክትደግም ደልያ በልኩ። በቲ ሓድሽ ነገር ከም ዝተገረምኩ ስለ ዝተገንዘበት፣ ዝገርመኪ ዋላ ዓይኑ ኣይርአ፣ ጽልምት ክብል ምስ ጀማመረ ሽምዓ ወሊዕኺ ኣምጽለይ ዝብለኒ በለትኒ። ከምዚ ምስ በለትኒ፣ ኣነ ድማ ስለምንታይ ሽምዓ ወሊዓ ስለ ዝተረዳእኩ፣ ሃብኒ እሞ ባዕለይ ኣብጽሕ ጥራይ ከብለሉ፣ ነዛ ንዓይነይ ድማ ርእይ ከብሎ። ድሓር ድማ ኣይትሰከፊ፣ ደብዳቤ ስለ ዝሰደደለይ መጽየ ብምባል ነቲ ዝሰደደለይ ደብዳቤ ኣርኣኽዋ። ንሳ ቁሩብ ተማቲኣ፣ ድሓር ግና ጸገም ከም ዘየለ ብምሕባር ሃበትኒ። ነታ ሽምዓ ሒዘያ ናብቲ ንሱ ዝነበረ ክፍሊ ኣተኹ። ሰላም ከይበልኩ ድማ ሽምዓ እነሀልካ በልክዎ። በቲ ዝሰምዖ ድምጺ ስለ ዝተገረመ ርእሱ ኣቕንዕ ኣቢሉ፣ መን ኢኺ ንስኺ? ማርታ ዶ ኣይኮንክን? በለኒ። ኣነ ከምቲ ዝበሉኒ ደስ ከይብሎ ይኽእል ኢለ ስቕ ብምባል ደው በልኩ። እዋእ፣ መን ኢኺ? ድምጽኺ ማርታ ኣይኮንክን? ምስ በለኒ፣ ጋሻ እየ በልክዎ። በቲ ዝሰምዖ ድምጺ ስለ ዝተገረመ ገጹ ፍሽኽ ኣቢሉ ድማ፣ ኣንቲ እንታይ እሰምዕ ዘለኹ? ቅረቢ እስከ ሰላም በልኒ። ዓይነይ እንተዘረኣየ ካልእ ህዋሳተይ ጽቡቕ ገይሮም ሰባት ናይ ምልላይ ዓቕሚ ከም ዘለዎም ኣይትፈልጥን? በለኒ። ክግረምን ክሕጎስን ስለ ዝረኣኽዎ ቀሪበ ሕዝ ኣበልክዎ። እንግድዓይ ኢደይ ገጸይ ድርዝርዝ ኣቢሉ፣ ንስኺ ጄን ኢኺ ብምባል ካብቲ ኮፍ ኢልዎ ዝነበረ ብድድ በለ። ብድሕሪኡ ኣነ እውን ምኽኣል ስለ ዝሰኣንኩ፣ እወ ጽቡቕ ኣለኻ ጄን እየ ብምባል ነባዕኩ። ኮፍ ኢለ ዕላል ምስ ጀመርና፣ ብዙሕ ግዜ ናብ ትሮንፊልድ ደብዳቤ ሰዲደ፣ ይኹን እምበር መልሲ ምስ ሰኣንኩ ተስፋ ቆሪጸ። ኣጋጣሚ ግና ትማሊ ካባኻ ዝተላእከት መልእኽቲ በጺሑኒ፣ ናይ ግድን ክረኽበካ ኣለኒ ስለ ዝበልኩ እየ መጺኤ በልክዎ። ምሒር ስለ ዝተሓጎሰ፣ ተመስገን ኣምላኽ፣ ብህይወት ኣለኺ፣ ካብቲ ንዓኺ ንምቕታል ተባሂሉ ዝተባርዐ ሓዊ ብምውጻእኪ ኣዝየ እኳ እንተተሓጐስኩ፣ ደሃይኪ ምስ ሰኣንኩ ግና ኣብ በረኻ ዶ ኣራዊት ረኺቦማ ኢለ ኣዝየ ተሻቒለ ነይረ። ሕጂ እውን እንተኾነ ይሓልም ከይህሉ ተጠራጢረ እየ ዘለኹ። እስከ ኣእዳውኪ ሃብኒ፣ ጽቡቕ ገይረ ከረጋግጽ በለኒ። ጽቡቕ ምስ ኣረጋገጸ፣ ርኢኺ፣ ካብታ ገዲፍክኒ ዝኸድክላ መዓልቲ ኣትሒዘ ክሳዕ ሎሚ መዓልቲ ኣብ ሕልሚ ምስ ተራእኽኒ ኢኺ። እነኹ ድማ ህይወተይ ጸልሚቱ፣ መንፈሰይ ፍቕሪ ጸሚኡ ይነብር ኣለኹ በለኒ። ሕጅስ ኣይትጠራጠር፣ ሕልሚ ኣይኮነን፣ ብኣካል እየ መጺኤካ ዘለኹ። ክሳዕ ዝከኣለኒ ድማ ዓቕመይ ዝኽእሎ ኩሉ ክሕግዘካ እየ። ብዙሕ እውን ኣይትጨነቕ። ርኢኻ፣ ኣነ ሓወቦ ከም ዝነበረኒ ዘይፈልጥ፣ ንሱ ግና ውላድ ስለ ዘይነበሮ ኩሉ ሃብቱ ኣውሪሱኒ ጸኒሑ። ብጣዕሚ ድማ ሃብታም እየ ኮይነ ዘለኹ። ትሮንፊልድ ደኣ ከመይ ኢሉ እዩ ዓንዩ? ክመጽእ እንከለኹ ብኡ ስለ ዝሓለፍኩ ዓንዩ ምስ ጸንሓኒ ኣዝየ ሰንቢደ። ሕጂ ድማ መዐረዪኡ ዝኸውን ገንዘብ የብለይን ኢልካ ብዙሕ ከይትጭነቕ። መሐደሲኡ ዝኸውን ገንዘብ ባዕለይ ክሽፍኖ እየ በልክዎ። ክሳዕ ክንደይ እያ ተቐይራ ኢሉ ገሪምዎ ርእሱ ነቕነቕ ኣበሎ። እቲ ሓደ እዋን ናብ ጌትስሄድ ንሰበይቲ ኣኮይ ክሪኣ ክብገስ እንከለኹ ክንደይ ገንዘብ ኣለኪ ምስ በለኒ ዘርኣኽዎ ሰናቲም ግዲ ተዘኪርዎ ኮይኑ ብሰሓቕ ክርትም በለ። ሰሓቑ ምስ ወድአ፣ ናይ ብሓቂ ዝገርም እዩ። ተገዲስኪ ንዓይ ክትርእዪ ብምምጻእኪ ኣዝየ የመስግነኪ። ንትሮንፊልድ ከተዕርዮ ምድላይኪ ድማ መሊሰ ብዝበለጸ ኣዝየ የመስግነኪ። እሞ እቲ ዘለኽዮ ዓዲ ከመይ ተሰማሚዑኪ? ብዙሓት ኣዝማድን መሓዙትን ኣጥሪኺ ትኾኒ እምበር። ክሳብ ሕጂ ኣይተሓጸኽን? ኢሉ ድማ ኣንጠልጢሉ ገደፎ። ዘረብኡ ብምቕጻል፣ ኣነ ደኣ ከምዛ ትርእይኒ ኣብ ጽምዋ ዝነብር ዓይነ ስውር ኮይነ ተሪፈ ኢሉ ከስተማስል ጀመረ። ከምኡ ኣይትበል፣ እዚ ፈቲኻ ዘምጻእካዮ ኣይኮነን። ደሓር ከኣ ከመይ ክትብል ዓይንኻ ከም ዝጠፍኣካ ኣብ ትሮንፊልድ ዝርከብ ወናኒ ሆቴል ነጊሩኒ። ስለዚ በቲ ዝገበርካዮ ክትኮርዕ እዩ ዘለካ በልክዎ። ከምዚ ምስ በልክዎ ሓበን ስለ ዝተሰምዖ፣ ሰሚዐኪ ኣለኹ። ብዝኾነ ግዜኺ ምስ ሓደ ኣብ ጽምዋ ዝነብር ዓይነ ስውር ክትነብሪ ኢልኪ ኣይትሓስብን ትኾኒ በለኒ። ምስትምሳል ስለ ዘብዝሐ ደጊመ ከምኡ ኣይትበል በልክዎ። ኣነ ኣይኮነክን እየ፣ ግዜኽን ቁንጅናኽን ተጠቐምሉ ድማ በለኒ። ኣነ ደጊመ ጸገም ዝበሃል የብለይን። ከምቲ ዝበልኩኻ እኹል ገንዘብ እዩ ዘለኒ። ዝደለኽዎ ክገብር ዝኽእል ናጻ ሰብ እየ። ስለዚ ጎረቤትካ ብምዃን ኣብ ኩሉ መዳያት ክተሓጋገዘካ እየ ዝደሊ። ናይ ቀረባ መሓዛኻ ኮይነ ከይተስቆርቁርን ከይትሓዝንን ዝከኣለኒ ዘበለ ኩሉ ክገብር እየ በልክዎ። ነዚ በሃላይ ስለ ዘይተቐበሎ፣ ስምዒ ጀይን፣ መዋእልኪ ንዓይ ኣብ ምኽሻንን ምዝንጋዕን ግዜኺ ከተጥፍኢ ኣይደልን እየ። ንእሽቶ ስለ ዝኾንኪ ኣብ ሓደ እዋን ክትምርዓዊ ኣለኪ። ምናልባት ፍቓደኛ እንተ ደኣ ኾንኪ ግን ዳግማይ ተፋቒርና ሓዳር ብምባል ኣንጠልጢሉ ገደፎ። እንታይ ክብል ደልዩ ከም ዘሎ ፍሉጥ እዩ ነይሩ። እዚ ኩሉ ናይ ምስትምሳል ዘረባ ዝዛረቦ ዘሎ ጸገም ስለ ዝተረድኣኒ ብልበይ ዓይነ ስውር ብምዃኑ ኣብ ፍቕሪ እንታይ ጸገም የምጽኣለይ? ከምቲ ቅድሚ ሕጂ ዘፍቅሮ ዝነበርኩ ዘየፍቅረሉ ምኽንያት እንታይ ኣሎኒ? ደሓር ከኣ ህይወተይ ካብ ባርዕ ከድሕን ክብል እዩ ዓዊሩ በልኩ። ተቐዳዲመ ብዙሕ ተስፋ ክህቦ ግን ጽቡቕ ኣይኮነን ስለ ዝበልኩ፣ እቲ ብልዕሊኡ ዘለኒ ሓሳባት ግትእ ኣቢለ ብዛዕባ ሓፈሻዊ ካልእ ዕላል ብምዕላል ከም ዝስሕቕን ዝዘናጋዕን ገበርኩ። ዕላልና ዓመረ፣ ክቐንእ ስለ ዝጀመረ ድማ ካብቲ ኮፍ ኢልዎ ዝነበረ ብምትንሳእ፣ ጀይን ሓንቲ ነገር ክሓተኪ፣ ኣብቲ ዝነበርክዮ ዓዲ ምስ ደቂ ኣንስትዮ ጥራይ ዲኺ ትነብሪ ነይርኪ ዋላስ ሰብኡት እውን ነይሮም እዮም? ኢሉ ሓተተኒ። እንታይ ክብል ደልዩ ከም ዘሎ ስለ ዝተረድኣኒ ክርትም ኢለ ብምስሓቕ ካብቲ ምስኡ ዝነበርክዎ ክፍሊ ወጺኤ ናብቲ ዝተዋህበኒ መደቀሲ ክፍሊ ከድኩ። ከምዚ ምስ በለኒ ቅንኢ ተሰሚዕዎ ፍቕሪ ይደግሶ ኣሎ በልኩ። በቲ ክወጽእ እንከለኹ ዝሰሓቕክዎ ሰሓቕ ሕማቕ ተሰሚዕዎ ከይከውን ብምባል በቲ ዝገበርክዎ ተጣዓስኩ። ንጽባሒቱ ንግሆ ቁርሲ ምስ ኮነ ማርታ ነቲ ዝኣዘዞ ምግቢ ሒዛትሉ ናብ ሳሎን ከደት። ኣነ ድማ ምስ በዓል ማርታ ነቲ ዝተዳለወ ቁርሲ በላዕና። ኩላትና ምስ ቆራረስና ነቲ ዓዲ ክሪኣ ስለ ዝደለኹ ንኺድ ንናፈስ በልክዎም። ነቲ ሓሳባት ስለ ዝተቐበሎ መሪሐዮ ንንውሕ ዝበለ መገዲ ጉዕዞ ገበርና። ኩሉ እቲ ዝሓለፍናዮ ብምዝካር ነቲ ዝነበረ ጥዑም ኩነታት ኣየር ኣስተማቐርናዮ። ነዊሕ ተጓዒዝና ክንደክም ስለ ዝጀመርና ሓደ ልሙዕ ሻኻ ስለ ዝረኣኹ ብሓባር ኮፍ በልና። ነቲ ዝነበረ ኩሉ ኩነታት ብጽቡቕ ኣስተማቐርናዮ። ካብ ኩነታተይ ቁሩብ ተስፋ ስለ ዝረኸበ ኣትሪሩ ሕቑፍ ኣቢሉ፣ ጄን፣ እቲ ለይቲ ምድሪ ጨኪንኪ ካብ ትሮንፊልድ ክትከዲ እንከለኺ ከመይ ተሰሚዑኪ? ኢሉ ከምዛ ዝርኢ ዓይኑ ቁሊሕሊሕ ኣቢሉ ጠመተኒ። እቲ ብድሕሪኡ ዘሕለፍክዎ ህይወት ከዕልሎ ጀመርኩ። ካብቲ ኩሉ ዘዕልሎ ዝነበርኩ ነቲ ብዛዕባ ዲያቆን ጀምስ ጥራይ ተገዲስሉ። እዚ ኩሉ ዲያቆን ጀምስ ወዲ እኮ እዩ ኢለ ኣዕሊለዮ እንከለኹ ክቐስን ኣይከኣለን። ከጣልል ስለ ዝደለየ ድማ ኣእዛኑ ኣቕንን ኣቢሉ ጽን ኢሉ ይሰምዕ ነበረ። "ካብዚ ዕላልና ዲያቆን ጀምስ ፈቲኻዮ ዶ? ጥዑይ ሰብ እዩ" በልክዎ። ዘገድሶ ካልእ ስለ ዝነበረ ግና፣ "ዕድሚኡ 50ታት ዶ ይመልእ?" መሊሱ ሓተተኒ። "ኖ፣ ኣይገብርን እዩ። ኣብ ከባቢ 30 ዝርከብ መንእሰይ እዩ።" "ጠባዩኸ?" ሕቶ ብሕቶ ገበረኒ። "ኣዝዩ ጥዑም፣ ሓያል ብልሒ እውን ኣለዎ።" "እዚ ኩሉ ዝውንን ሰብ ደኣ ንምንታይ ዘየፍቀርክዮ? መልክዑ ክፉእ ድዩ?" በለኒ። "ኣዝዩ መልክዐኛ እምበር። ኣይኣመንካንን ዲኻ? ንሱ ወዲ እኮ እዩ እኮ ኢለካ። ደሓር ከኣ ሓንቲ ወይዘሪት ኦሊቨር ዝተባህለት ጓል ፍሉጣት ስድራ ብመልክዑ ተማሪኻ ኣዝያ ዓቢዳትሉ ነይራ። ንሱ ግና ሚስዮናዊ ክኸውን ይደሊ ስለ ዝነበረ፣ መልክዐኛን ውዕይትን እሞ ድማ ምስቲ ዲያቆን ምዃኑ ስለ ዘይትኸይድ ኣይተቐበላን።" ሮችስተር ቅንኢ ሒዝዎ ክኣምነኒ ስለ ዘይከኣለ፣ "ከምዚ ትብልዮ ዘለኺ ክኸውን ኣይክእልን እዩ። ከምኡ ዝውንን እንተዝኸውን ምስ ተመርዓኽዮ ነይርኪ፣ ናብዚ ድማ ኣይምመጻእኽን። ልክዕ ምስኡ ናብ ሃገር ህንዲ ክኸይድ ብዙሕ ለሚኑኒ። ብኻልእ ነገር ስለ ዝደለየኒ ግና ኣይኮነን። ኣነ ጓል ኣሞኡ ስለ ዝኾንኩ ንኽምርዓወኒ እውን ኣይሓስብን እዩ። ይኹን እምበር ቅድሚ እዛ ናትካ ደብዳቤ ምምጻኣ ምስኡ ክኸይድ ወሲነ ነይረ።" "እሞ ፈቲኽዮ? ኣነ ደኣ ካባይ ወጻኢ ካልእ ሰብ ተፍቅሪ ዘይመስለኒ። እሞ ምስ ተመለስኪ ምስኡ ክትከዲ ኢኺ ማለት እዩ?" በለኒ። "ኣነ ደኣ ሓሳባተይ ትማሊ ነጊረካ እንድየ። ኣነ ጎረቤትካ ብምዃን ኣብ ኩሉ መዳይ ክተሓባበረካ እየ ዝደሊ። ምስኡ ድማ ኣይክሄድን እየ። ንሱ ኣብ ልዕለይ ወላ ሓንቲ ናይ ፍቕሪ መደብ የብሉን። ሓወይ እዩ። ኣነ እውን ከምኡ ብዓይኒ ፍቕሪ ኣይጥምቶን እየ። ናቱ ድሌት ምስኡ ከይደ ኣብ ኣገልግሎት ክርስትና ክነጥፍ ጥራይ ዝደልየኒ። ልክዕ ዘይከሓድ ንሱ ብሩኽን ዓቢ ሰብን እዩ። ይኹን እምበር ከም ዝበልኩኻ በቲ ኣበሃህላ ክትቀንእን ነብሰ ምትሓት ክስምዓካን የብሉን። ክትፈልጥ ኣነ ንዓኻ ሓንሳብ ስለ ዘፍቀርኩኻ እየ ተገዲሰ ክሓተልካ መጺኤ። ልበይ ድማ ንዓኻ ጥራይ ቦታ ዘለዋ።" ነዚ ምስ በልክዎ ሮችስተር ዘይተጸበዮ ስለ ዝነበረ ተሓጒሱ ሕቑፍ ኣቢሉ ምዕጉርተይ ሰኣመኒ። "ርኢኺ ጄን፣ ኣነ ከምቲ ኣብ ትሮንፊልድ መዋእል ዝገበረን ደሓር ብብርቱዕ ዝናብን ንፋስን ካብ ሱሩ ዝተበንቆረ ዓቢ ገረብ እየ ዝምሰል። እቲ ገረብ ስለ ዝኣረገ እዩ እኮ ወዲቑ እምበር፣ ካብቲ ሽዑ ዝነበረ ዝናብን ንፋስን ዝብርትዕ ደኣ ቅድሚ ሕጂ ተራእዩ እንድዩ። ብዝኾነ ግን ካባኺ ካብ ሓንቲ ንእሽቶ ውልዶ ገረብ ክትምሰሊ ትኽእሊ ንእሽተይ ወይዘሪት ከምዚ ዓይነት ፍቕርን ሓልዮትን ኣይጽበን ነይረ። ዓዊሩ እዩ ደጊም ኣይኮነንን ኢልኪ፣ ከምቲ ዝወደቐ ገረብ እዩ ኢልኪ ክትንዕቐኒ ኢኺ ዝብል ርድኢት እዩ ነይሩኒ" በለኒ። "ከምኡ ኣይትበል፣ ገና ምስ ሓይልኻ ኢኻ ዘለኻ። ደሓር ከኣ ንኣሽቱ ኣግራብን እኮ ዓብዮም ደው ክብሉ እንተ ደኣ ኮይኖም ኣብቶም ዓበይቲ ኣግራብ እዮም ዝምርኮሱ" በልክዎ። "ጄን፣ እሞ ንስኺ ምስ ሓደ ዓይነ ስዉርን ቆራጽ ኢዱን ተመርዒኺ ሓዳር ክትገብሪ ኢኺ ማለት ድዩ?" "እወ፣ ኣፍቂረካ እየ። ሓቀኛ ፍቕሪ ድማ ምስ ኩነታት ዘይቀያየር እዩ። እዞም ክትብሎም ዝጸናሕካ ካብ ንሓድሕድና ምፍቃር ኣየጸግሙናን እዮም" በልክዎ። ከምዚ ምስ በልክዎ ምሒር ተሓጒሱ ሞራሉ ሓፍ በለ። "በሊ ጽቡቕ፣ ኣብዚ ቀረባ መዓልታት ክንምርዖ ኢና። ነተን ኣብ ሙር ዘለዋ ደቂ ኣሞኽን ነተን ኣብ ጌትስሄድ ዘለዋ ደቂ ኣኮኽን ካልኦት ኣዝማድክን ምእንቲ ምሳና ሓቢሮም ክውዕሉ መልእኽቲ ስደድሎም" በለኒ። ተመስገን ኣምላኽ። ርኢኺ፣ ቅድሚ ሕጂ ኣነ ካብ እምነት ርሒቐ፣ መጽሓፍ ቅዱስ ኣየንብብ፣ ቤተ ክርስቲያን ኣይከይድ፣ ካብ ስነ ምግባር ዝወጻእኩ ሰብ እየ ነይረ። ቅድሚ ንስኺ ምምጻእኺ ሰለስተ መዓልቲ ግን ምግላጽ ኮይኑለይ ናብ እምነት መጺኤ። እዚ ኩሉ ጸገም ዘጋጥመኒ ዝነበረ ዓስቢ ሓጢኣተይን ክፉእ ግብረይን ምዃኑ ክርድኣኒ ጀመረ። ሽዓ መዓልቲ ንግሆ ኣብታ መደቀሲተይ ኮይነ ተንበርኪኸ ናብ እግዚኣብሔር ጸልየ። ንስኺ ኣብ ኣእምሮይ ስለ ዝመጻኽኒ ድማ ዓው ኢለ ሰለስተ ግዜ "ጄን! ጄን! ጄን!" ኢለ ጸዋዕኩ። ኣጋጣሚ ክልቲኦም ሰራሕተኛታት ኣዝማዶም ክሓቱ ኢሎም ወጺኦም ስለ ዝነበሩ ኣብ ገዛ ኣይነበሩን። ይኹን እምበር በዚ ዝሓልፍ ዝነበረ ሰብኣይ ነቲ ዓው ዝበለ ድምጺ ሰሚዑ ናባይ ይመጽእ። ኩሉ ምስ ኣዕለልክዎ፣ "እዛ ትብላ ዘለኻ ወይዘሪት ደኣ ስድራ ቤት ኤር ኮይና ድሕሪ ክንደይ ኮለልን ጋዜጣን ምስ ደቂ ኣሞኣ ተራኺባ ኣብ ሙር እንድያ ትነብር ዘላ" በለኒ። ደብዳቤ ከብጽሓለይ ከም ዝኽእል እውን ስለ ዝነገረኒ ልኢኸልኪ። እግዚኣብሔር ጸሎተይ ሰሚዑ ቅጽበታዊ ምላሽ ሂቡኒ ድማ መጺእኪ። ተመስገን ኣምላኽ ኢሉ ኢዱ ናብ ሰማይ ሓፍ ብምባል ምስጋንኡ ኣብጽሐ። ብድሕሪኡ ቀስ እናበልና ብሓባር ናብ ገዛ ተመለስና። ናብ ኩሎም ኣዝማደይ ክምርዖ ምዃነይ መልእኽቲ ምስ ሰደድኩ፣ ማርያን ዲያናን ክመጻ እንከለዋ፣ ዲያቆን ጀምስ ግን ድሮ ናብ ዓዲ ህንዲ ከይዱ ስለ ዝነበረ ኣይተሳተፈን። ደቂ ኣኮይ ሪድ እውን ክልቲኤን ኣይመጻን። ሕሱማትን እቲ ስድነት ገና ዘይገደፈንን ስለ ዝነበራ፣ ናይ ጽቡቕ ምንዮት መልእኽቲ እውን እንተኾነ ኣይሰደዳለይን። ብሴ ብኣካል ክትሳተፍ ክትመጽእ እንከላ፣ ኣቦተ ድማ እንቋዕ ሓጎሰኪ ኢላ መልእኽቲ ሰዲዳትለይ። መርዓና ድማ ብጽቡቕን ደስ ብዘብል ኣገባብን ተኻየደ። ድሕሪ መርዓና ሮችስተር በቲ ዝነበረኒ ገንዘብ ዓይኑ ክሕከም ናብ ለንደን ከይዱ። እታ ሓንቲ ዓይኑ ብዙሕ ጸገም ስለ ዘይነበራ ተሓኪሙ ክትርኢ በቕዐት። ከም ድላዩ ወፊሩ ብዘይ ጸገም ክኣቱን ክወጽን ጀመረ። ጽቡቕ ዕድል ኮይኑ ኣብ ዓመተይ ወዲ ተበኲረ። ስም ውላድና ድማ ንመዘከርታ ሄለን በርንስ መሓዛይ ክኸውን ስለ ዝተሰማማዕና በርንስ ክንብል ሰሚናዮ። ድሮ ሕጂ ካብ ንመርዖ 10 ዓመት መሊእና። ብዛዕባ ኣብ ፍቕሪ ክህሉ ዘለዎ ተጻዋርነት፣ ፍቕሪ ንባዕሉ ዘለዎ ሓይሊ፣ ትዕግስትን ተስፋን ጽቡቕ ገይሩ ተረዲኡኒ። እቲ በርንስ መሓዛይ ምስ ጥዕና እንከላ ከማርር እንከለኹ ሰሚዓ፣ ህይወት መቐረት ክህልዋ እንተኾይኑ ብጻዕርን ስራሕን ክትሓልፍ ኣለዋ ዝበለትኒ ምኽሪ ዘኪረ ነባዕኩ። እቲ ብልሓ ድማ ክሳዕ ሎሚ ይገርመኒ። ኣነን ሮችስተርን ጽቡቕ ተዋሂድና፣ እቲ እንኮ ውላድና ድማ ብጽቡቕ ዓበየ። ኣብ ኩሉ ንትምህርትን ካልእ ማሕበራዊ ወግዕታትን ዝግበር ኣኼባታት ንሳተፍን ሓሳባትና ንህብን። ብዝከኣለና ዓቕምና ድማ ገንዘባውን ነገራውን ሓገዛት ነበርክት። ወይዘሮ ፌርፋክስ ኣሪጋ ዓዲ ውዕል ስለ ዝኾነት እንዳኸድና ደሃያ ንገብር። ኣደለ ጎቢዛን ጸቢቓን ኣብ ለንደን ኣብ ዝርከብ ዝበለጸ ኮሌጅ ሕክምና ተጽንዕ ኣላ። ኣብ ዕረፍታ እናመጸት ድማ ትሓተልና። ዲያና ጓል ኣኮይ ተመርዕያ ንኣሜሪካ ክትከይድ እንከላ፣ ማርያ እውን ሓዳራ ኣብ ፈረንሳ ስለ ዝኾነ ኣብኡ ትነብር ኣላ። ዲያቆን ጀምስ እውን ከምቲ ዝተመነዮ ሚስዮናዊ ብምዃን ጽቡቕ የገልግል ከም ዘሎ ዝገልጽ ደብዳቤ ብቐጻሊ ይሰደለይ ነይሩ። ኣብዚ ቀረባ እዋን ግና ጥዕና ስኢኑ ብተደጋጋሚ ይሓምም ከም ዘሎ ዝገልጽ ደብዳቤ ሰዲዱለይ። ብዛዕባ እተን ኣብ ጌትስሄድ ዝነበራ ደቂ ኣኮይ ድሕሪ ሞት ኣዲኤን ተፈላልየን ክሳዕ ለይቲ ሎሚ ደሃይ ዝበሃል የብለይን። ተፈጸመ። ዛንታ እታ ዘይትሕለል ጎርዞ ኣብዚ ተፈጸመ።